መስትያት ቤትና። መራሒ ኣሜሪካ ዶናልድ ትራምፕ፣ ኤርትራ ትርከበን ዜጋታተን ናብ ሃገረይ ክረግጹ የብለንን ዝበለን 12 ሃገራት እገዳ መገሻ ከም ዘንበረለን ተገሊጹ። እተን ሃገራት ኤርትራ፣ ሱዳን፣ ሶማልያ፣ የመን፣ ሊብያ፣ ኣፍጋኒስታን፣ ሚያንማር፣ ጫድ፣ ዲሞክራሲያዊት ሪፐብሊክ ኮንጎ፣ ኢኳቶርያል ጊኒ፣ ሃይቲን ኢራንን እየን። ዜጋታተን ብኸፊል ናይ መገሻ ገደብ ዘጋጠመን ተወሰኽቲ ካልኦት ሸውዓተ ሃገራት ድማ ብሩንዲ፣ ኩባ፣ ላኦስ፣ ሰራልዮን፣ ቶጎ፣ ቱርክሜኒስታንን ቬኔዙዌላንን እየን። እዚ ብኣሜሪካ ጸኒዑ ዘሎ ሓድሽ ናይ መገሻ ማዕቀብ ካብ ዝመጽእ ሶኒ ጀሚሩ ተግባራዊ ክኸውን እዩ። ኣሜሪካ፣ መንግስቲ ኤርትራ ፓስፖርትን ሲቪላዊ ሰነዳትን ብግቡእ መንገዲ ከም ዝህብ እምነት የብለይን፣ እዚ ድማ ናይ ሰባት መንነት ኣብ ምርግጋጽ ስክፍታታት ዘለዓዕል እዩ ትብል። ብዘይካዚ፣ መዝገብ ገበን ኤርትራውያን ዜጋታት ንኣሜሪካ ክፉት ስለ ዘይኮነ፣ ጸጥታዊ ስክፍታታት ዝፈጥር እዩ። ኤርትራ ምስ ኣሜሪካ ናይ ዘይምትሕብባር ድሕረ ባይታ ኣለዋ፣ ብሕልፊ ዝተጠረዙ ኤርትራውያን ምቕባል ከም እትኣቢ ትገልጽ። እቲ ካልኣይ ምኽንያት ከኣ ብዛዕባ ቪዛኻ ምሕላፍ ኮይኑ፣ ኤርትራውያን ኣብዚ ጉዳይ እዚ ልዑል መጠን ከም ዘመዝገቡ ብኣሃዛት ዝተሰነየ መርትዖ ቀሪቡ። ካብቶም ብዋኒን ወይ ዓዲ ክርእዩ ዝኣተዉ ኤርትራውያን 20.09 ሚእታዊት ከይተመልሱ ክተርፉ እንከለዉ፣ ብትምህርቲ ወይ ብኻልእ ምኽንያት ካብ ዝኣተዉ ከኣ እቶም 55.43 ሚእታዊት ናብ ሃገሮም ከም ዘይተመልሱ የመልክት። ካብ ዝመጽእ ሶኒ ኤርትራውያን ናብ ኣሜሪካ ክኣትዉ ኣይክእሉን እዮም። ኣብዚ እዋን ብዙሓት ኤርትራውያን ኣብ ከም በዓል ካምፓላ፣ ናይሮብን ኣዲስ ኣበባን ዝበላ ከተማታት ኣፍሪቃ ኮይኖም ናብ ኣሜሪካ ብዝተፈላለየ መንገድታት ንምእታው ኣብ መስርሕ ይርከቡ። እዚ ናይ ሎሚ ዜና ኸኣ ንብዙሓት ኣብ ስደት ዘለዋ ስድራ ቤታት ከቢድ ጓህን ስንባደን ዝፈጠረ ዜና ኮይኑ ኣሎ። እቲ ኣብ መዓልቲ 24 ግንቦት ናይ ኤርትራ ውሽጣዊ ጉዳያት ንጎኒ ገዲፉ ብትራምፕን ኣሜሪካን ነዊሕ ትንታነ ዝሃበ ኢሳያስ፣ ብዛዕባ እዚ ጉዳይ ክሳብ ሕጂ ዝኾነ መግለጺ ኣይሃበን። ገለ እገዳ ተገይሩለን ዘሎ ሃገራት ግን ግብረ መልሲ ክህባሉ ጀሚረን ኣለዋ። እዚ ናይ ሎሚ ናይ መገሻ እገዳ ንኹሉ ካብ ኤርትራ ዝውለድ ብማዕረ ዝጸሉ ሕጊ ኣይኮነን። ንኣብነት፣ ሕጋዊ ቀዋሚ መንበሪ ፍቓድ ዘለዎም፣ ማለት ግሪን ካርድ ዝሓዙ፣ ድሮ ናብ ኣሜሪካ ንኽኣትዉ ቪዛ ተዋሂብዎም ዘሎ፣ ዲፕሎማሰኛታት፣ ተወለድቲ ናይዘን ብሓፈሻ እገዳ ተነቢሩለን ዘሎ 19 ሃገራት ኮይኖም ድርብ ዜግነት ዘለዎም ምስ ዝኾኑ፣ ብፓስፖርት ናይታ እገዳ ዘይተነብረላ ሃገር ክኣትዉ ይኽእሉ። ኣትሌታት ወይ ኣባላት ጋንታ ኣትሌቲክስ ከም ኣሰልጠንቲ፣ ግደ ናይ ደገፍቲ ዘለዎም ቀረባ ኣዝማድ፣ ከምኡ እውን ከም ዋንጫ ዓለም ወይ ኦሎምፒክስ ንዝኣመሰለ ስፖርታዊ ውድድራት ዝገሹ ናይ ቀረባ ስድራ ቤት ስደተኛታት ቪዛ፣ ማለት IR1፣ CR1፣ IR2፣ CR2፣ IR5፣ ንጹርን ዘእምንን መርትዖ መንነትን ስድራ ቤታዊ ዝምድናን፣ ንኣብነት DNA ዝተመርመሩ፣ ብሕጊ ከም ውሉድ ዝረኣዩ፣ ማለት ኣዳፕት ዝተገበሩ፣ ፍሉይ ናይ ስደተኛታት ቪዛ ንሰራሕተኛታት መንግስቲ ኣሜሪካን ዝኣመሰሉን እቲ እገዳ ኣይምልከቶምን። ትራምፕ ኣብ መርበብ ሓበሬታ ትሩዝ ሶሻል ኣብ ዝለጠፎ ቪድዮ፣ እቲ ኣብ ቀረባ እዋን ኣብ ኮሎራዶ ዝተፈጸመ መጥቃዕቲ ግብረ ሽበራ፣ ነቲ ብግቡእ ዘይተመርመሩ ወጻእተኛታት ዜጋታት ዘስዕብዎ ከቢድ ሓደጋታት ከም ዘጉልሕ ገሊጹ። ብሰንበት ኣብ ኮሎራዶ ሓደ ሰብኣይ ጅሆ ንዝተታሕዙ እስራኤላውያን ንምድጋፍ ኣብ ዝተኣከቡ ሰባት መጥቃዕቲ ብምፍጻሙ 12 ሰባት ቆሲሎም። እቲ መጥቃዕቲ ፈጺሙ ተባሂሉ ዝተኸሰሰ ሰብ ግብጻዊ ምዃኑ ተፈሊጡ ኣሎ። ኮይኑ ግን ግብጺ ኣብ ዝርዝር እገዳ መገሻ የላን። ግዳይ እገዳ መገሻ ዝኾነት ሶማል ዝኾነ ይኹን ጉዳይ ጸጥታ ንምፍታሕ ምስ ኣሜሪካ ክትሰርሕ ቃል ኣትያ ኣላ። ሚኒስተር ውሽጣዊ ጉዳያት ቬኔዙዌላ ኣብ ኣሜሪካ ምህላው ንቬኔዙዌላውያን ጥራሕ ዘይኮነስ ንኹሉ ሰብ ዓቢ ሓደጋ እዩ ክብል ተዛሪቡ ኣሎ። ክቡራት ተኸታተልቲ መስትያት ቤትና፣ ብዛዕባ እዚ ሓድሽ ሓበሬታ ኣብ ዝረኸብናሉ እንደገና ክንምለሰኩም ኢና። ክሳብ ሽዑ ግን ደሓን ሕደሩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣበቕ ግና ንመሰለይ ፍትሒ።